ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 23 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኣመሓዳሪ ዞባ ዓንሰባ ምስ ነበርቲ ኣስማጥ ኣብ ትግባረ መደባት ልምዓት ዘትዩ። ኣብ ሃገራዊ መወከሲ ሆስፒታል ኦርታ ንህጻናት ናይ ልቢ መጥባሕቲ ይካየድ ኣሎ። ጥዕናዊ ሳዕቤናት ዘኸትል ባህላዊ ፍወሳ ንምግታእ ምብራኽ ንቕሓት ዓቢ ቆላሕታ ክወሃቦ ከም ዝግባእ ተገሊጹ። ኣብ ኣፍጋኒስታን መጥቃዕቲ ልዕሊ 60 ሰላማውያን ሰባት ተቐቲሎም። ኣብ ማሊ ንመዓስከር ሕቡራት ሃገራትን ሰራዊት ፈረንሳን ዕላማ ዝገበረ መጥቃዕቲ ሮኬት ተኻይዱ። ደቡብ ኮርያ ናብ ሰሜን ኮርያ ዝቐንዐ ከተካይዶ ንዝጸንሐት ፕሮፓጋንዳ ከም ዘቋረጸቶ ተፈሊጡ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ኣመሓደርቲ ሸሞንተ ምምሕዳራት ከባብን ነበርትን ንኡስ ዞባ ኣስማጥ ኣብ ትግባረ መደባት ልምዓት ብሓፈሻ እቶትን እቶታውነትን ንምኽዕባት ተወጢኑ ዘሎ ዕማምን ኮማዊ ተሳትፎን ዘትዩ። ኣብቲ ብ19 ሚያዝያ ኣብ ሓውሲ ከተማ ኣስነዳ ዝተገብረ ርክብ ኣቶ ዓሊ እጃም ሕብረተሰብ ኣብ ልምዓት ንምብራኽ ዝወፀ መደብ ድሕሪ ምብራህ ምምሕዳር ዞባ ዓንሰባ ህዝቢ በብከባቢኡ ብምውዳብን ዘድሊ ንዋትን መሳለጥያታትን ብምቕራብን ይበጋገስ ከም ዘሎ ኣብሪሁም። እቲ ተሓንፂፁ ዘሎ መደብ ስራሕ ምፅራግ መስመራት እምበልዳይ ኣስነዳ፣ ኣስነዳ ሃውሽ ሸጋሊ፣ ሃውሽ ኣስማጥን ከምኡውን መስመር ኣስማጥ ሮታ ኤራ ከም ዘጠቓልል ብምግላጽ ድማ ኣመሓደርቲ ከባቢታት ንዓወት ናይዚ መደብ ኣበርቲዖም ክሰርሑ ኣተሓሳሲቡ። ተሳተፍቲ ብወገኖም ንዓወት ናይቲ መደብ ከም ዝጽዕቱ ድልውነቶም ድሕሪ ምርግጋጽ ኣብ ኤራ ዝርከባ ብሰንኪ ድበት ካብ ጥቕሚ ወጻኢ ኮይነን ዘለዋ ኣርባዕተ ራህያታት ብማሽነሪ ክጽረጋ፣ ኣብ ሸኻ ወግሬት ትህነጽ ዘላ ቤት ትምህርቲ ድማ መስርሕ ህንጸታ ክቀላጠፍ ዝብሉ ሓሳባት ኣቕሪቦም። ኣብ ሃገራዊ መወከሲ ሆስፒታል ኦሮታ ብምትሕብባር ሚኒስትሪ ጥዕናን ጀርመናውያን ሓካይምን ኣብ ዓመት ኣርባዕተ ግዜ ንህጻናት ናይ ልቢ መጥባሕቲ ከም ዝካየድ ይፍለጥ። እቲ መደብ ካብ 14 ሚያዝያ ጀሚሩ ይካየድ ኣሎ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ሃገራዊ መወከሲ ሆስፒታል ኦሮታ ብምትሕብባር ኤርትራውያንን ካብ ጀርመን ዝመጹን ሞያውያን ካብ 14 ሚያዝያ ጀሚሩ ካብ 2 ክሳብ 14 ዓመት ንዝዕድሚኦም ህጻናትን ቆልዑን ናይ ልቢ መጥባሕቲ ይካየድ ኣሎ። ሓላፊት ክፍሊ ሕክምና ህጻናት ፕሮፌሰር ጽገሬዳ ገብረሂወት ነቲ ዝካየድ ዘሎ መጥባሕቲ ኣመልኪታ ንኤሪና ኣብ ዝሃበቶ ሓበሬታ፣ ቅድሚ 2002 ኣብ ሃገርና ዝካየድ ናይ ልቢ መጥባሕቲ ስለ ዘይነበረ፣ እቲ እንኮ ኣማራጺ ንደገ ከይድካ ምሕካም ምንባሩ፣ እዚ ድማ ኣዝዩ ክቡርን ኣህላኽን ስለ ዝነበረ፣ ብዙሓት ቆልዑን ወለድን ይሽገሩ ምንባሮም ገሊጻ። ኣብ ዝሓለፈ ልዕሊ 15 ዓመታት ግን ሚኒስትሪ ጥዕና ምስ ጀርመናውያን ሓካይም ብምትሕብባር ብዝጀመሮ መደብ ኣብ ዓመት ኣርባዕተ ግዜ እናተኻየደ ኣስታት 1600 ህጻናት ነጻ ናይ ልቢ መጥባሕቲ ከም እተገብረሎም ኣብሪሃ። እቲኦም ካብ ደገ ዝመጹ ድልዋት ኮይኖም ሓንቲ ጉጅለ ሙሉእ ትሕዝቶ ዘለዋ ማለት እዩ። ክመጹ ከለዉ ንመጥባሕቲ ዘድልየካ ክኢላ፣ ንመጥባሕቲ ዘድልየካ ኣቑሑት፣ ንመጥባሕቲ ዘድልየካ ኣፋውስ እንኮላይ ሒዞም ስለ ዝመጹ ዕዉት ዝኾነ መጥባሕቲ ይግበር። ሕማም ሓናት ናይ ልቢ ጸገም ከምጽእ ስለ ዝኽእል ወለዲ ኣብ ልዕሊ ደቆም ምክትታል ክገብሩ ዘዘኻኸረት ፕሮፌሰር ጽገሬዳ፣ ኣብ እዋን መጥባሕቲ እኹል ቀረብ ደም ንምውሓስ ብሃገራዊ ባንኪ ደምን ሃገራዊ ማሕበር ወለንታውያን ለገስቲ ደምን ንዝግበረሎም ምድግጋፍ ኣመስጊና። ካብ ሓናት ትሓምቕ ሕማም የለን። ዝኾነ ቆልዓ በቲኣ ሓናት ዘጥቅዖም ካብ 5 ስጋብ ደቂ 15 ዓመት ዘለዉ ከም ዘጥቅዖም ኣለሊና ሕክምና ከም ዘድልዮም ከኣ ክነለሊ ክንክእል ኣለና። ክገድፎ እዩ ንእሽተይ ናይ ኣብ ገዛ ዝግበር ኣፋውሳ ጌርካ ክትደፍኖ ከለኻ እቲኣ ናይ ልቢ ሕማም ክትመጽእ ከም ትኽእል ክንፈልጥ ክንክእል ኣለና። እዚ ኣብ ሃገራዊ መወከሲ ሆስፒታል ኦሮታ ዝካየድ ዘሎ ናይ ህጻናት መጥባሕቲ ልቢ ክሳብ 28 ሚያዝያ ክቕጽል እዩ። ጥዕናዊ ሳዕቤናት ዘኸትል ባህላዊ ፍወሳ ንምግታእ ምብራኽ ንቕሓት ዓብዪ ቆላሕታ ክወሃቦ ከም ዝግባእ ተገሊጹ። ወኪል ኤሪና ፊልሞን ትካቦን ዘዳለዎ ዜናዊ ጸብጻብ ሸዊት ገብረብርሃን ከተቕርቦ እያ። ኣብ ጥዕና ወዲ ሰብ ብሓፈሻ፣ ኣብ ህጻናት ድማ ብፍላይ ከቢድ ጥዕናዊ ጸገማትን ሞትን ዘኸትል ግጉይ ባህላዊ ፍወሳታት ንምግታእ ኣብ ምብራኽ ንቕሓት ዘተኮረ ኣድማዒ ስራሕ ክካየድ ከም ዝግባእ ተገሊጹ። ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህጻናት ዶክተር ሳምሶም ኣባይ ንኤሪና ኣብ ዝሃቦ ሓበሬታ፣ ኣብዚ ግዜ እዚ ኣብ ሆስፒታላት ካብ ዘጋጥም ሞት ህጻናት እቲ 50 ሚእታዊት ብሰንኪ ሳዕቤናት ግጉይ ባህላዊ ፍወሳ ምዃኑ ጠቒሱ፣ ዓንቀር ምኽላእ፣ ምኽላሕ፣ ማሕጎማ፣ ሞትኮሳን ባህላዊ መድሃኒት ብዘይ ዓቐን ምስታይን ካብቶም ቀንዲ ጠንቅታት ምዃኖም ኣብሪሁ። ነተኩሮ ኣለና። ኣብ ህጻናት እቲ ጎዳኢ ባህላዊ ፍወሳ ዝተርፈሉ ዝልለለሉ ምኽንያት እዩ። ዓንቀር ምኽላእ ኣሎ፣ ኣብ ፈቐዶ ቦታ ምኽንሻብ ደቂ ተባዕትዮ ኣሎ፣ ብጽሬቱ ዘይተሓለወ፣ ደም ምፍሳስ ዘይትቆጻጸረሉ፣ ምትላሕ፣ ምኽላሕ፣ ማሕጎማ፣ መትኮሳ እናበልካ ቃንዛ ክስምዖም ከሎ፣ ካልእ ሕማም ምፍርፋር ክሕዞም ከሎ ኣብ ገዛ ምዕባጥ ኣሎ፣ ኢደ ሰብ ኢልካ ምሕሳብ ኣሎ፣ ሆስፒታል ተወሲድናዮም መርፍእ ክጉዮሞም ክሞቱ ኢልካ እቲ ሕማሞም ንኽስዕርር ዝፈጥሮ ነገር ኣሎ። እዚኣቶም እዮም እቶም ግጉያት ወይ ክውገዱ ዝግብኦም ባህላዊ ፍወሳታት ማለት እዩ። ኣብ ነፍሲ ወከፍ ትካል ጥዕና ብዝወሃብ ዘሎ ናይ ምፍዋስን ምክልኻል ሕማምን ኣገልግሎት ናብ ሆስፒታላት ናይ ዝመጹ ህጻናት ቁጽሪ ኣብ ውሽጢ 6 ዓመታት ብልዕሊ 300 ሚእታዊት እኳ እንተነከየ፣ መብዛሕትኦም ናብ ሆስፒታላት ዝመጹ ህጻናትን ቆልዑን ግን ብሰንኪ ኣብ ኣካላቶም ዝፍጸም ባህላዊ ፍወሳ ብዘስዕብ ረኽስታትን መድመይትን ዝተሃስዩ ምዃኖም ኣነጺሩ። 50 ሚእታዊት ጠንቂ ኣብ ሆስፒታል ዝሞቱ ህጻናት ብሰንኪ ባህላዊ ፍወሳ ዝመጸ ሕልኽላኻ ዝፈጥሩ። ዜሩ ዜሩ ግን እቲ ከተባብዕ ዝኽእል ውጽኢት እንታይ እዩ? ብነድሪ ሳምቡእ ቅድሚ ሕጂ ዝድቅሱ ነበሩ ቆልዑት ሞት ዳርጋ ብ90 ሚእታዊት ጎዲሉ ኣሎ። ብውጻእ ዝድቅሱ ነበሩ ዓመታዊ 400 ቆልዑት ሕጂ ናብ 30 ማለት እዩ። 400 ቆልዑት ኣብ ዓመት ብውጻእ እናሓመ ሆስፒታል ተደቂሰ ሕጂ እሱ ናብ 30 ጎዲሉ ኣሎ። ሞት ካብ 21 ናብ ሓደ ቆልዓ ነጉድሎ ኣለና። ነዚ ሕጂ እቲ ዝዓበየ ጸገም ምዕቃቡ እዩ። ባህላዊ ፍወሳ ግን ኣብ ቆልዑት ዝግበር ዘሎ ዳርጋ መሰል ምግሃስ ክትብሎ ትኽእል ኢኻ፣ ክጎድል ክኽእል። ኣብ መወዳእታ ዶክተር ሳምሶም ህጻናትን ቆልዑን ዘይንቡር ምልክታት ምስ ዘርእዩ ተቐላጢፍካ ናብ ትካላት ጥዕና ምውሳድ ንምፍዋሶም ኣዝዩ ሓጋዚ ምዃኑ ብምሕባር፣ ወለዲ ካብ ባህላዊ ፍወሳ ክቑጠቡ ኣተሓሳሲቡ። ጎዳእቲ ባህላዊ ፍወሳታት ብኣርባዕተ ሸነኹ ክንሪኦም ንኽእል ኢና። እቲ ቀዳማይ ብቐጥታ እንታይነቱ፣ ዓይነቱ፣ መጠኑ፣ ትሕዝትኡ ዘይፈለጥካዮ መድሃኒት እንደገና ኣብ ምምዕባል ኣብ ዝርከብ ህፃን ክትጥቀመሉ ከለኻ ዝፈጥሮ ቀጥታዊ ሃስያ ተን ወሰንቲ ዝበሃላ ኣካላት ናይ ነብስና ከም በዓል ሓንጎልና፣ ኩሊትና፣ ሳምቡና፣ መዓንጣና ወይ ከዓ ቆስተና ወይ ስርዓተ ዑደት ደምና ብቐጥታ ህሰ ሽዑን ሽዑን ሞት ከጋጥም ይኽእል እዩ። እቲ ካልኣይ ነዞም ሕማማት እዚኦም ንክትፍውስ ኢልካ ትወስዶ ግዜ ዝኾነ መድሃኒት ስለ ዘይትህብ ዘለኻ፣ ዘበናዊ ማለት እየ፣ እቲ ሕማም ክስዕርር ዕድል ትህቦ ኣለኻ። ንኣብነት ሓደ ቆልዓ ሃለዋቱ ከጥፍእ ወይ ከንፈርፈር ክጅምር ከሎ ምልክት ሕማም ኣንቅጽ ክኸውን ይኽእል እዩ። ኖ ኢደ ሰብ ሒዝዎ፣ እዚ ክፍትነሉ እየ፣ እዚ ክወስድ ኢልካ ትወስደን ክልተ ሰለስተ መዓልቲ ሆስፒታል እኳ እንተመጸ፣ እዚ ቆልዓ እዚ ደይ ክሰምዕ፣ ደይ ክዛረብ፣ ዑረት ከይተረፈ ከጋጥሞ ዝኽእል ሕልኽላኻት ክመጽእ ይኽእል። ስለዚ ባህላዊ ፍወሳ ክትፍትን ኢልካ ትቐትሎ ግዜ ዘምጽኦ ሳዕቤን፣ ቀጥታ ንሳቶም ዘምጽኦ ሳዕቤን። ሳልሳይ ከኣ ብሕልፊ በላሕቲ ነገራት ተጠቂምካ መሓጎማ፣ ምትላሕ፣ ዓንቀር ምኽላእ ክትጥቀም ከለኻ ዝፈጥሮ ጭንቀት፣ ኣውያት፣ ብኽያት፣ ስቅያትን ንባዕሉ እዚ ፍትሒ ኣይኮነን። ክፍሊ ሕክምና ቆልዑ መወከሲ ሆስፒታል ዞባ ደቡብ ተመላሊሶምን ደቂሶምን ንዝሕከሙ ካብ ናጽላታት ክሳብ ደቂ 14 ዓመት ቆልዑ ክንክን ፍወሳን ከምኡውን ኣገልግሎት ህጹጽ ረድኤትን ክታበትን ይህብ። ካብ 2012 ንሞያውያን ብማሕበር ጠርኒፉ ሃገራዊ መደባት ተርኡ ክዕዝዝ ክንቀሳቐስ ዝጸንሐ ሃገራዊ ማሕበር መሃንድሳት ስነ ቅመም ብ21 ሚያዝያ መስራቲ ጉባኤ ኣብ ኣስመራ ኣቃኒዑ ኣሎ። ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ይስዕብ። ሃገራዊ ማሕበር መሃንድሳት ስነ ቅመም ትማል 21 ሚያዝያ ኣብ ኣዳራሽ ሃኮሰኤ መስራቲ ጉባኤ ኣቃኒዑ። ኣብቲ ኣጋጣሚ ምሩቓትን ሞያውያንን ቀመማዊ ምህንድስናን ዝምልከቶም ኢንዱስትሪታትን ተሳቲፎም። ኣብ ሚኒስትሪ ንግድን ኢንዱስትሪን ዋና ዳይሬክተር ክፍሊ ኢንዱስትሪ ኣቶ ታደሰ ወልደ ዮሃንስ ኣብ ዘስምዖ ቃል፣ ኣብ ኤርትራ ጌና ዘይተመዝመዘ ሕርሻዊ፣ ማዕድናውን ሃብቲ ባሕርን እናሃለወ፣ ንኢንዱስትሪታትና ዘገልግል ኣስታት 80 ሚእታዊ ጥረ ነገራት ብልዑል ሸርፊ ካብ ወጻኢ ከም ዝኣቱ ብምጥቃስ፣ ነዚ ንምፍታሕን ደረጃ ብቕዓት ፍርያት ኢንዱስትሪታትና ንምምሕያሽን ሃገራዊ ማሕበር መሃንድሳት ስነ ቀመም ዝጻወቶ ተራ ቀሊል ከም ዘይከውን ጽኑዕ እምነቱ ገሊጹ። ኣብ ኤርትራ ዘሎ ሕርሻውን ማዕድናውን ጸጋታት ሃብቲ ባሕሪ ደሚርካ ገና ኣይተመዝመዘን። ንኽምዝመዝ እውን ገና ሰፊሕ ዳህሳስን መጽናዕትን ይጽበዮ ኣሎ። ነዚ ጉዳይ እዚ ዝተናኽፎ ዘለኹ ኤርትራዊ ማሕበር ስነ ቀመም መሃንድሳት ሓደ ሰፊሕ ናይ ምርምር ዓውዲ ወይ ዕማም ይጽበዮ ከም ዘሎ ንምእማትን ምስ ጽላት ኢንዱስትሪ ዝህልዎ ስራሕ ናይ ሽርክና ስራሕ ንምትንባህን እንተዘይኮይኑ ማሕበር ንበይኑ ብሓላፍነት ዝሽከሞ ከም ዘይኮነ ፍሉጥ። ኣቦ መንበር ማሕበር ኣቶ ኣብርሃም ዮሃንስ ብግድኡ ዕላማ ምምስራት ማሕበር መሃንድሳት ስነ ቀመም በዚ ዓውዲ ንዝተመረቑ ዜጋታት ብምውዳብ ኣብ ምዕባለ ኢንዱስትሪታትናን ፍርያተንን ኣበርክቶ ምግባር ከም ዝኾነ ብምሕባር፣ ነዚ ንምትግባር ኣብ ምድንፋዕ ዓቕምታት ትካላትና ተራ ዝህልዎ መጽናዕታዊ ወረቓቕቲ ብኣባላት ማሕበር ክዳሎ ከም ዝጅምር ሓቢሩ። ኣብ መዛዘሚ ናይቲ ጉባኤ ንጥፈታት ማሕበር ንምድንፋዕ ኣብ ዝሕግዙ ነጥብታት ዘተ ተኻይዱ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ቀጺሉ ዝስዕብ ዜና ሃገራት ወጻኢ ምክትታል ክንቅጽሉ ደጊመ ዕድም። ሽበራዊ ጉጅለ ዳዕሽ ትማል 22 ሚያዝያ ኣብ ኣፍጋናዊት ከተማ ካቡል ብዘካየዶ ርእሰ ቅትለታዊ መጥቃዕቲ ናይ ዝሞቱ ግዳያት ቁጽሪ ናብ ልዕሊ 60 ክብ ኢሉ። እቲ መጥቃዕቲ ነቲ ዝመጽእ ወርሒ ጥቅምቲ ዝካየድ ምርጫ ሓገግቲ ኣካላት መስርሕ ምምዝጋብ ኣብ ዝካየደሉ ዝነበረ እዋን ከም እተፈጸመ ዝሓበሩ ሰብ መዚ ኣፍጋኒስታን ልዕሊ 120 ካልኦት ከም ዝቖሰሉ ኣረዲኦም። እዚ ሓድሽ መጥቃዕቲ ኣብ ዝሓለፈ ወርሒ ጥሪ ኣብ ከተማ ካቡል ድሕሪ ዝተኻየደን ህይወት ኣስታት 100 ሰባት ዝቐዘፈን ተመሳሳሊ መጥቃዕቲ ዝዓበየ ሰብኣዊ ክሳራ ዘስዓበ ኮይኑ ኣሎ። ሚኒስትሪ ውሽጣዊ ጉዳያት ኣፍጋኒስታን ድሕሪ እቲ መጥቃዕቲ ኣብ ዘውፅኦ መግለጺ፣ ሽበራውያን ጉጅለታት ጣሊባንን ዳዕሽን ኣብ መንጎ ህዝብን መንግስትን ዘይምቅዳው ንምፍጣር ይጽዕሩ ምህላዎም ወቒሱ። ብመሰረት ጸብጻባት ኣስታት 70 ሚእታዊት መሬት ኣፍጋኒስታን ኣብ ትሕቲ ጸጥታዊ ስግኣቶም ዕጡቓት ይርከብ። ብ22 ሚያዝያ ኣብ ከተማ ቲምቡክቱ ማሊ ንዝርከብ ማዓስከራት ዓቃብ ሰላም ሰራዊት ሕቡራት ሃገራትን ሰራዊት ፈረንሳን ዕላማ ዝገበረ መጥቃዕቲ ሮኬት ከም እተፈጸመ ማዕከናት ዜና ንሰብ መዚ ሕቡራት ሃገራትን ሰራዊት ፈረንሳን ብምጥቃስ ኣቃሊሐን። በቲ ኣብ ጥቓቲ ማዓስከራት ዝዓለበ ሮኬታት ኣብ ልዕሊ ሰብ ይኹን ንዋት ዝወረደ ጉድኣት ከም ዘየለ ዝሓበሩ ኣዘዚ ሰራዊት ፈረንሳ፣ ነቲ መጥቃዕቲ ኣብ ምምርማርን ፈጸምቱ ኣብ ምህዳንን ተዋፊሮም ከም ዘለዉ ገሊጾም። ብ14 ሚያዝያ ኣብቲ ማዓስከር ብዝተፈጸመ ናይ ሮኬትን ኣብ መኪና ዝተጻወደ ቦምብን መጥቃዕቲ ሓደ ኣባል ዓቃብ ሰላም ሰራዊት ሕቡራት ሃገራት ክቕተል እንከሎ፣ ሸውዓተ ወተሃደራት ፈረንሳ ከም ዝቖሰሉ ይዝከር። ኣብቲ ከባቢ ዝንቀሳቐሱ ሽበራውያን ናይቲ መጥቃዕቲ ሓላፍነት ወሲዶም ምንባሮም ዝጠቐሱ ጸብጻባት፣ እዚ ብ22 ሚያዝያ ዝተፈጸመ መጥቃዕቲ እውን ብኦም ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ ይእምቱ። ኣብ ሰሜናዊ ማሊ ዓስኪሮም ኣብ ልዕሊ ዝርከቡ ዓቃብ ሰላም ሰራዊት ሕቡራት ሃገራትን ሰራዊት ፈረንሳን ኣብዚ ዓመት እዚ ተኸታተልቲ መጥቃዕትታት ክፍጸም ምጽንሑ ከም ሳዕቤኑ ዓሰርተታት ከም እተቐትሉ ተንተንቲ ይጠቕሱ። ብሃገራት ምዕራብ ዝድገፍ ኣብ ዞባ ምዕራብ ኣፍሪቃ ንዝንቀሳቐሱ ዕጡቓት ንምጥፋእ ዝካየድ ወተሃደራዊ ወፍሪ ሃገራት እቲ ዞባ ብዝለዓለ መልክዑ ይቕጽል ከም ዘሎ እዩ ዝግለጽ። እንተኾነ ግን ኣብቲ ዞባ ብዘሎ ፖለቲካዊ፣ ቀቢላውን ማሕበራውን ጸገማትን ምትፍናንን ዞባ ምዕራብ ኣፍሪቃ ርሒብ መዕቆቢ ሽበራውያን ኮይኑ ከም ዘሎ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። መራሕቲ ሰሜንን ደቡብን ኮርያ ኣብዚ ሰሙን እዚ ርክብ ከካይዱ ምዃኖም ኣብ ዝግለጸሉ ዘሎ፣ ደቡብ ኮርያ ኣብ ዶባት ክልቲአን ሃገራት መጉልሒ ድምፂ ብምትካል ከተካይዶ ንዝጸንሐት ምንዛሕ ፕሮፓጋንዳ ካብ 23 ሚያዝያ ከም ዘቋረጸቶ ኣፍሊጣ። እታ ሃገር ነዚ ስጉምቲ እዚ ዝወሰደት መራሕቲ ክልቲአን ሃገራት ዝመጽእ ዓርቢ 27 ሚያዝያ ንክልቲአን ሃገራት ኣብ ዘዳውብ ከባቢ ኣብ እትርከብ ዓዲ ርክብ ንምክያድ ክግበር ዝጸንሐ ምድለዋትን ርክብ ላዕለዎት ወከልትን ኣብ ናይ መወዳእታ ምዕራፍ ከም ዝበጽሐ ኣብ ዝግለጸሉ ዘሎ እዩ። ሚኒስትሪ ምክልኻል ደቡብ ኮርያ ኣብ ዝሃቦ መግለጺ፣ ምቁራጽ ናይቲ ክካየድ ዝጸንሐ ምንዛሕ ፕሮፓጋንዳ ኣብ መንጎ ክልቲአን ሃገራት ሰላም ንምስፋንን ሓድሽ ምዕራፍ ዝምድና ንምኽፋትን ኣስተዋጽኦ ከም ዝህልዎ ኣረዲኦም። ደቡብ ኮርያ ኣብ ወሰናስን ዶባታ መጉልሒ ድምፂ ብምትካል ናብ ሰሜን ኮርያ ዝቐንዐ ዕለታዊ ዜና፣ ህቡብ ዓይነታት ሙዚቃ ከምኡ እውን ንፖሊሲ መንግስቲ ሰሜን ኮርያ ዝነቅፍ ፕሮፓጋንዳ ከተቃልሕ ምጽንሓ ይፍለጥ። ሰሜን ኮርያ እውን ናብ ደቡብ ኮርያ ዝቐንዐ ተመሳሳሊ መደብ ከም እተካይድ እዩ ዝግለጽ። ሰሜን ኮርያ ቀዲማ ነቲ ዝካየድ ዘሎ ዲፕሎማስያዊ ጻዕሪ ዕድል ንምሃብ ከተካይዶ ዝጸንሐት ፈተነ ኒውክሌሳዊ ኣጽዋር ከም እተቋርጾ ሓቢራ እያ። እዚ ብሰሜን ኮርያ ዝተወስደ ስጉምቲ ድማ ልዑል ኣህጉራዊ ተቐባልነት ምርካቡ ይፍለጥ። ኣብ ማያት ኢንዶኔዥያ ተኸሲቱ ዘሎ ብከላ ፕላስቲካዊ ጓሓፍ ንጽላት ቱሪዝም እቲ ሃገር ከም ዝሃሰዮ ጸብጻባት ኣመልኪቶም። ብመሰረት እቶም ጸብጻባት ዝሓለፈ ዓመት ቁጽሪ በጻሕቲ ደሴት ባሊ 5.5 ሚልዮን ዝነበረ ብሰንኪ እቲ ተርእዮ ኣብዚ ዓመት እዚ ብኣስታት ፍርቂ ከንቆልቁል ከም ዝኽእል ተኣሚቱ። ክኢላታት ኣከባቢ ንቐንዲ መስሕብ በጻሕቲ ዝኾና ደሴታት ኢንዶኔዥያ ጎቢኡ ንዘሎ ፕላስቲካዊ ጓሓፍ ከባብያዊ ቅልውላው ክብሉ ገሊጾምዎ ኣለዉ። መንግስቲ እቲ ሃገር ነቲ ጓሓፍ ንምንጻህ ኣብዚ ዓመት እዚ ህጹጽ ናይ ሓደጋ እዋን ድንጋገ እኳ እንተኣወጀ ዛጊት ዝተረኽበ እወታዊ ውጽኢት የለን። ኣብ ማያት ኤስያ ፓሲፊክ ብጠቕላላ ልዕሊ 11 ቢልዮን ሓባ ፕላስቲካዊ ጓሓፍ ከም ዘሎ ዘመልከቱ ጸብጻባት ዝበዝሕ ካብኡ ኣብ ማያት ኢንዶኔዥያ ከም ዝርከብ የረድኡ። ነቲ ተርእዮ ንምግታእ ህጹጽ ስጉምቲ ምስ ዘይውሰድ ኣብ 2025 ብ40 ሚእታዊት ክብ ክብል ከም ዝኽእል ክኢላታት ይእምቱ። ኢንዶኔዥያ ዝዓበየ መጠን ፕላስቲካዊ ጓሓፍ ካብ ዘስዕባ ሃገራት ንቻይና ተኸቲላ ኣብ ካልኣይ ደረጃ ከም እትስራዕ ጸብጻባት የረድኡ። ፕላስቲካዊ ጓሓፍ ኣብ 2050 ካብቶም ኣብ ማያዊ ኣካላት ዘለዉ ዓሳታት ክዛይድ ከም ዝኽእል ክኢላታት የጠንቅቑ። ኤውሮጳዊ ሕብረትን ሜክሲኮን ነጻ ንግዳዊ ምልውዋጥ ንምክያድ ዝኽእል ኣፈናዊ ስምምዕ ብ21 ሚያዝያ ከቲሞም። ዝርዝር ናይቲ ምልውዋጥ ዝካየደሉ ቁሕ እኳ ዛጊት እንተዘይተገልጸ ብርክት ዝበሉ ምዃኖም ግን ኣብቲ ኣብ ከተማ ብራስለስ ዝተበጽሐ ስምምዕ ተጠቒሱ ኣሎ። እቲ ስምምዕ ተግባራዊ ምስ ኮነ ቁጠባ ክልቲአን ወገናት ኣብ ምድንፋዕ እወታዊ ተራ ክህልዎ ከም ዝኽእል ይእመት። ሜክሲኮ ብናፍታ ዝፍለጥ ምስ ኣሜሪካን ካናዳን ዝጸንሓ ንግዳዊ ስምምዕ ናይ ምፍራስ ሓደጋ ኣንጸላልይዎ ኣብ ዘለወሉ እዋን እያ ምስ ኤውሮጳዊ ሕብረት ተመሳሳሊ ስምምዕ ትኽትም ዘላ። በዚ ድማ እቲ ስጉምቲ ኣማራጺ ንምርካብ ክኸውን ከም ዝኽእል ተንተንቲ ይእምቱ። ኣህጉር ኤስያ ኣብ ገስጋስ ቁጠባ ዓለም ልዑል ተራ ይጻወት ከም ዘሎ ኣህጉራዊ ማዕከን ገንዘብ ሓቢሩ። እቲ ኣህጉር 60 ሚእታዊት መጠን ዕቤት ቁጠባ ዓለም ከም ዝሽፍን ዝጠቐሱ ጸብጻባት እቲ ማዕከን፣ እቲ ኣሃዝ ኣብ 2018 ከምኡውን 2019 ከይነከየ ክቕጽል ከም ዝኽእል ኣሚቶም። መጠን ቁጠባዊ ዕቤት ኤስያ ኣብዚ ዓመት እዚ ብገምጋም 5.6 ሚእታዊት ከም ዘሎ ዝሓበሩ እቶም ጸብጻባት፣ ቻይና፣ ጃፓንን ህንድን ዝዓበየ ክፋሉ ከም ዝሽፍና ኣረዲኦም። መጠን ቁጠባዊ ዕቤት ቻይና ኣብ ቀዳማይ ርብዒ ዓመት 2018 ብገምጋም 6.9 ሚእታዊት ከም ዝበጽሐ ስታስቲካዊ ጸብጻባት እታ ሃገር የመልክቱ። ቁጠባ ኣፍሪቃ ኣብ 2018 ብገምጋም ብ3.1 ሚእታዊት፣ ቁጠባ ዓለም ድማ ብ3.9 ሚእታዊት ክዓቢ ከም ዝኽእል ኣህጉራዊ ማዕከን ገንዘብን ዓለማዊ ባንክን ኣብ ዝሓለፈ ቀረባ መዓልታት ኣሚቶም ኣለዉ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክከታተሉ ዕድም። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሶኒ ዝተዳለወ ዕለታዊ ዜና ስፖርት እንሆ። ኤርትራውያን ኣትሌታት ትማሊ ሰንበት ኣብ ዝተፈላለዩ ዓበይቲ ውድድራት ብምስታፍ ዝነኣድ ውጽኢት ኣመዝጊቦም። ኣብ ኢጣልያዊት ከተማ ፓዶቫ ኣብ ዝተኻየደ ናይ ማራቶን ውድድር ኣትሌት ሞጎስ ሹማይ ቀዳማይ ተርታ ሒዙ። ሞጎስ ንውድድሩ ብ2 ሰዓት 12 ደቂቕን 23 ግዜ ብምዝዛም ክዕወተሉ ክኢሉ። እዚ ከምዚ ኢሉ እንከሎ፣ ሓደ ካብ ዝዓበዩ ናይ ማራቶን ውድድራት ዓለምና ዝኾነ ለንደን ማራቶን ትማሊ ሰንበት ተኻይዱ ነይሩ። ኤርትራውያን ኣትሌታት ድማ ዝነኣድ ውጽኢት ኣመዝጊቦም። ነዚ ውድድር እዚ ካብ ፈለማ ሓያል ብቕዓት ዘንጸባረቐ ኬንያዊ ኤሊት ኪፕቾገ ብ2 ሰዓት 4 ደቂቕን 17 ካልኢትን ክዕወተሉ እንከሎ፣ ካብ ኤርትራውያን ድማ ኣትሌት ኣማኑኤል መሰል ንውድድሩ ብ2 ሰዓት 11 ደቂቕን 52 ካልኢትን ብምዝዛም ታሽዓይ፣ ኣትሌት ዮሃንስ ገብረገርግሽ ድማ ንውድድሩ ብ2 ሰዓት 12 ደቂቕን 9 ካልኢትን ብምዝዛም 10ይ ደረጃ ሒዞም። ናይ ሎሚ ዓመት ናይ ለንደን ማራቶን ውድድር ክብረ ወሰን ግዜ ማራቶን ክስበረሉ ልዑል ትጽቢት ተገይሩ እኳ እንተነበረ፣ ጸሓይ ዝዓብለሎ ኩነታት ኣየር ነቲ ውድድር በዳሂ ክገብሮ ከም ዝኸኣለ ይሕበር። ኣብዚ ውድድር እዚ ተሳቲፉ ዝነበረ ኦሎምፒካዊ ኣትሌት ግርማይ ገብረስላሴ ድማ ብሰንኪ ናይ መጉዳእቲ ጸገም ሓደ ካብቶም ውድድሮም ዘቋረጹ ኣትሌታት ኮይኑ። ኣብዚ ውድድር እዚ ንኪፕቾገ ተኸቲሎም ኢትዮጵያዊ ቶላ ኪታታ ካብ ዕዉት 30 ካልኢት ድሒሩ ካልኣይ፣ እንግሊዛዊ ሞ ፋራሕ ድማ ንውድድሩ ብ2 ሰዓት 6 ደቂቕን 21 ካልኢትን ብምዝዛም ሳልሳይ ደረጃ ሒዞም። ኣብ ናይ ደቂ ኣንስትዮ ድማ ኬንያዊት ቪቪያን ቸሪዮት ንውድድራ ብ2 ሰዓት 18 ደቂቕን 31 ካልኢትን ክትዕወተሉ እንከላ፣ ጓል ሃገራ ብሪጌት ኮስኪ ብ2 ሰዓት 19 ደቂቕን 13 ካልኢትን ካልኣይቲ፣ ኢትዮጵያዊት ታደለች በቀለ ድማ ንውድድራ ብ2 ሰዓት 21 ደቂቕን 41 ካልኢትን ብምዝዛም ሳልሰይቲ ኮይነን ፈጺመን። እዚ ከምዚ ኢሉ እንከሎ፣ ትማሊ ሰንበት ኣብ ዝተኻየደ ናይ ማድሪድ ማራቶን ውድድር ኤርትራዊ ዑቕባይ ጸጋይ ብ2 ሰዓት 12 ደቂቕን 41 ካልኢትን ግዜ ብምህራም ሻምናይ ተርታ ክሕዝ እንከሎ፣ ዝበለጸ ናይ ውልቁ ናይ ማራቶን ግዜ ኣመዝጊቡ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት ኣብ ስታዲየም ኣስመራ ብክልተ ጸወታታት ቀጺሎም። ፈለማ ናብ ሜዳ ዝወረዳ ክለባት ደንደንን ኣልታሕሪርን እየን። እዚ ጸወታ ብወገን ክልቲኤን ክለባት ጽቡቕ ምንቅስቃስ ዝተራእዮ ብምንባሩ ካብ ተዓዘብቲ ናእዳ ረኺቦም። ደንደን ኣብ መበል 13 ደቂቕ ካብ ፊልሞን ጥዑምዝጊ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልታሕሪር ኣብ ማእከል ሜዳ ብምዕብላል ንጸወታ ክትቆጻጸሮ እኳ እንተፈተነት፣ ኣብ ኣፈጻጽማ ግን ርኡይ ድኽመት ኣንጸባሪቓ። ደንደን እውን ብመልሰ መጥቃዕቲ ናብ ልዳት ኣልታሕሪር ኣብ እትጽግዓሉ ዝነበረት ግዜ እትዋት ዕድላት ኣምሊጥዋ። ጸወታ ከኣ ብዓወት ደንደን 1-0 ተዛዚሙ። ስዒበን ናብ ሜዳ ዝወረዳ ክለባት ቀይሕ ባሕርን ገዛ ባንዳን እየን። እዚ ጸወታ እዚ ካብቲ ቅድሚኡ ዝነበረ ግጥም ድኽም ዝበለ ኮይኑ እዩ ቀሪቦም። ናብ ጸወታ ምስ እንምለስ፣ ኣብ ናይ ቅድሚ ዕረፍቲ ጸወታ ኣብ መበል 13 ደቂቕ ተኸላኻሊ ገዛ ባንዳ ሳሙኤል እስቲፋኖስ ንኽትርዳእ ተሸግር ሸቶ ናብ ልዳቱ ኣቕሚጡ ንቀይሕ ባሕሪ 1-0 መሪሕነት ከም እትሕዝ ገይርዋ። ኣብ መበል 33 ደቂቕ ቀይሕ ባሕሪ ካብ ሙባረክ ከሊፋ ሸቶ ብምርካባ ንዕረፍቲ 2-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ቀይሕ ባሕሪ ኣብ መበል 54 ደቂቕ ካብ ሻምሱ ሳሄብ ዝረኸበታ ሸቶ ነቲ ውጽኢት ናብ 3-0 ደይባቶ። ኣብዛ ጸወታ ቀይሕ ባሕሪ ፍጹም ቅላዕ ረኺባ ነይራ፣ እንተኾነ ግን ሻምሱ ሳሄብ ከመዝግብ ኣይከኣለን። ጸወታ ድማ ኣብ መወዳእታ ብዓወት ቀይሕ ባሕሪ 3-0 ተዛዚሙ። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም።